እንታይ? Hey, ደቂ ኤሬና። I'm live. Oh my good God. Well, this is going to be interesting. ደሓን ዶ? How are you? Hey, Philly love. Hi, ግርማይ ነጋሲ። ሊዱ። Well, ደቂ ኤሬና፣ I'm live on YouTube too. So, ምናልባት እንተደሊኹም፣ I know ትደልዩኒ ኢኹም፣ ላይቭ እተው። That was my last week survey. ሓቲተኩም ነይረ፣ ላይቭ ክኣቱ ዶ ኣይኣቱን? እወ ኢልኩምኒ። So, here I am. Check out our YouTube site. ኣብኡ ላይቭ ኣትየ ኣለኹ። ድምፀይ ይሰማዕ ኣለኹ። ወይ ጉድ። I'm hearing myself double. Hey, okay, better now. ሕጂ ድምፀይ የሰምዓኒ ኣለኹ። ዳብል ጸኒሑኒ ነይሩ። I'm going to share it ወላ ኣብ ናህና ፌስቡክ page at lye.tv. እንታይ እስከ ክጽሕፈሎም እየ? ደቂ ኤሬና። I am live. Oh my good God. It's out. Oh my God. በዚ ኸኣ ይጽሕፉለይ ኣለዉ። This is so fun. Hi. Hi ራሚ ኪዳነ። Hi ንኒበይ፣ ቢንያም መንግስተኣብ፣ ቴድሮስ ተኽላይ፣ ዜናዊ ተኪኣ። Oh wow. ብዙሓት ይጽሕፉለይ ኣለዉ። This is so sweet. ሃሊ ሃሎ፣ ሃሎ፣ ሃሎ። I'm listening ንቴድሮስ ካሕሳይ ቁሩብ የሰምዖ ኣለኹ ክሳብ ሰብ ድኣቱ። Hey my lovely ሓወይ ዲኻ ኮኾብ ሃይለ? ዳንዳን ቲቪ ክሓትኒ ደሊኻ ሕተተኒ ኣጆኻ። How old are you? ሮዳስ ክብሮም ይሓትኒ ኣለዉ። ክንደይ እስከ ገምት? ሓደ ካብ ዓረብ ይጽሕፈለይ ኣሎ። ዓረብ ዶ ይንበብ? Hello, who are you? ዋ፣ ንዓይ ትፈልጠንን? እንደ? No, I'm just kidding. We do! Welcome to LYE TV Studios here in Frankfurt, live! Backstage with Wintu. ማራ እየ ዝናፍቐኪ። Oh, thank you. ወዲ ዓብዱ ሓማኑር። መርሓባ። Well, today ኣርእስቲ ሒዘልኩም ኣለኹ፣ ግን ላይቭ ስለ ዝኾነ ቁሩብ፣ oh፣ ትርእዩኒ ኣለኹም? Is it good like this? Is it good like this? Okay. ሎሚ፣ sorry፣ መደብ ሒዘልኩም ኣለኹ፣ ግን it's going to be a little spontaneous. Why? I am live, baby! Yeah, well, ኤፉ የለን። ብዘይ ኤፉ it's going to be hard፣ ምኽንያቱ ኮመንትስ እንዳንበብኩ፣ በዚ ካብ ኮመንትስ እንዳንበብኩ ክምለሰልኩም ክፍትን እየ። ገለ ሕቶታት እንተሃለኩም ኣሓንሳእ ጠጠው ኢለ ከንብብ እየ። Hello, all the way from Seattle. ፌቨን ተኽለ፣ ፌቨን ተኪ ይብል ኣሎ። እስኪ ጸሓፉለይ፣ where are you? ደቂ ኤሬና። Well, as you know, ኣበይ ኣለኹ? ኣነ ኣብ ፍራንክፈርት እየ ዘለኹ። 25? ናይ, I'm not 25, but almost. London, ሊዱ። Oh, the video is not clear. ምናልባት ቁሩብ ኮኔክሽን ዝሒሉ ስለ ዝኸውን it's going to buffer a little bit. ከምኡ ክኸውን ንኽእል እዩ። ግን the first time ስለ ዝኾነ ገለ ጸገማት ይካፍ። What? Sorry. ስዑድያ 56። ኣነ ክሓትት ክደልየ ፊልማዊት ኣዝማሪኖ ሕተትኒ። Okay. So, this is interesting. Today's topic is going to be ዕድል። ምኽንያቱ and you are free to comment anything you want to comment and I will try ኣነ ኸዓ ክምልሰኩም ክፍትን ላይቭ ስለ ዝኾነ። So ዕድል፣ ብዛዕባ ዕድል ብዙሕ ኢና ንዛረብ። Whenever I hear like ብፍቕሪ እንተሓሚሞም እንታይ ይብሉ? ዋይ እዚ ዕድለይ ገለ ምሽ ይብሉ። ወላ ገለ ሕማቕ እንተ ኣጋጢሞም ዋይ እዚ ዕድለይ ገለ ይብሉ ምሽ ዶ? I'm going to go off now on Instagram because it's too much work. I'm sorry. ግን ኣብ ዩቱብ ተኸታተሉኒ። So ዕድል ዕድል እንዳበሉኒ። Wow, I'm actually listening to ዕድል ናይ ፍጹም በራኺ። Perfect coincidence. ዕድል እንታይ እዩ? You know what I mean? ምኽንያቱ ዝኾነ ሰብ ኣዴታት ብፍላይ ምሽ እንተ ገለ ኣጋጢመን ወይ እዚ ዕድለይ ገለ ይብላ ወይ እዋይ ኣምላኽ ኣነ ዝረኽቦሲ ኣነ ዘይሰምዖ ዘይብለይ ኣነ ዝረኽቦ ዘይብለይ ምሽ እንዳበሉ ይማረሩ። ሕጂ ኣነ ግን የሕዝነኒ ከምኡ ሰብ እንተኢሉኒ። ምኽንያቱ እንታይ ይኣምን፣ ዕድል ናይ መጻኢኻ ናይ ዕድልካ ዝኾነ ሰብ ዝኾነ ነገር ተሓታቲ ኣይኮነን ብጀካ ነብሰይ። ያ ኣነ እንታይ ይመስለኒ፣ ኣነ እየ ተሓታቲት ዕድለይ። What do you think? እስከ ቁሩብ ክብርሃልኩም ክፈትን እየ። Maybe ከምዚ ውው ሓሳብ ይመስለኩም ምኸውን፣ ግን እንተ I'm trying to make it as easy as possible, okay? So ሕማቕ እንተሓሲበ ሕማቕ ይጓንፈኒ እዩ ዝመስል። What is the topic ይሓትኒ ኣሎ? ዕድል። ሕማቕ እንተሓሲበ ሕማቕ ይጋጥመኒ፣ ጽቡቕ እንተሓሲበ ጽቡቕ ይጋጥመኒ። ሕማቕ እንተጋጢሙኒ ንኣምላኽ ይሓቶ ኣይኮንኩን፣ ጽቡቕ እንተጋጢሙኒ ኸዓ ስቕ ይብል። No, what I think is ጽቡቕ እንድሕር ጋጢሙካ ተረዲኡካ ተመስገን ምባል እዩ። ሕማቕ እንተጋጢሙካ ኸዓ፣ how do I say this? ሕማቕ እንተጋጢሙካ ኸዓ you have to think, okay, ሕማቕ ኣጋጢሙኒ ተመኮሮ ገይረ ኣለኹ። እዚ ተመኮሮ ግን ንሕማቐይ ኣይኮነን ንጽቡቐይ እዩ። ንሱ እንድሕር ኣሚነ ዝኾነ ተመኮሮ ናብ ዝሓሸ ደረጃ ይብጽሓኒ እዩ። እንተ ኣሚንካ you will always improve and get better and get better. What do you think? እስከ ብዛዕባ እቲ ቶፒክ ንገሩኒ። What do you think? Comment. ሕማቕ እንተ ሓሲበ ሕማቕ ይጋጥመኒ፣ ጽቡቕ እንተ ሓሲበ ግን ጽቡቕ ይጋጥመኒ። እስከ ኮመንት ግበሩለይ። Are you there ደቂ ኤሬና? I want you to see you. ጥዑም መልሓስ። ስራሕ የብልክን ድዩ? መን እዩ? ኤፍሬም ክ እሱ እዩ ስርሐይ። ሶሪ ረቢሸካ ዶ? Yes, positive thoughts attract positive things. Exactly. ኩሉ በቲ ኣተሓሳስባኻ እዩ። Anything. It's even science. ካዛክስታን። Aleximos Lovely Eru. I have one question. ፕሊዝ ስቕ ኢልኩም ሕተቱኒ፣ ምክንያቱ እቲ ኮመንት ስለ ዝሓልፍ ኣይረኽበኩምን እየ ድሕሪኡ። ፍቓደኛ እየ። You don't have to ask me, just ask. Can you talk about your personal experience? ኦኬ፣ ብዛዕባ ናተይ ተመክሮ ክዛረበኩም። Okay, I will try. ኦኬ፣ when ብዙሕ ምሽ ይጋጥመካ ኣብ ህይወትካ። I'm not going to tell everything, but ሓፈሻዊ ብዙሕ ምሽ ይጋጥመካ ኣብ ህይወትካ። ሕጂ ግን፣ yes, actually ሓንቲ ኣጋጣሚ ዘኪረ። Last week፣ ናይ last week backstage ክንስእላ እንከለና፣ the first time smoothly ወዲእናያ፣ ኣብ ሓንቲ take ወዲእናያ። ክንድይባ ምስ በልና፣ ደኺምና ኢና ውዒልና፣ ሙሉእ መዓልቲ ኣብ ካልእ ስእሊ ኢና ውዒልና። ሽዑ መሊስና እዚ ስእሊ ክንስእሎ፣ ኣነ ኸ ሓሚመ ቀንየ፣ so ተዳኺመ እየ ነይረ፣ right? ሕጂ እታ smooth ከይዳትና፣ ተመስገን ፈጣሪ ኢለ፣ ክንድይባ ምስ በልና ድምፂ ደይለ። And I was like, "Oh God, oh God, oh God, oh God, oh God." ኣብ ክንዲ ሕጂ ክማረር፣ ምክንያቱ ግዜ ይጠፍኣና ነይሩ፣ ንኻልእ appointment ስለ ዝነበረና ቀልጢፍና ተሃዊኽና ኢና ነርና። So I said, okay, ኣብ ክንዲ ሕጂ ክፅለል ወይ ክሓርቕ፣ ስለ ወላ ሓደ ረብሓ ስለ ዘይረኽበሉ፣ እንታይ ክገብር ኣለኒ ኢለ ሓሲበ። ኦኬ፣ ሓሳባይቲ ንበዓሉ ኣዝዩ ፓወርፉል ስለ ዝኾነ ብሓሳበይ ክቅይሮ እቲ ኩነታት ኢለ። እንታይ ሓሲበ መስለኩም? ኦኬ፣ ሕጂ ኣይሰለጠን። እቲ ምኽንያት ኣይፈለጥክዎን ኣለኹ። ምኽንያት ከም ዘሎ ግን ክኣምን እየ። እቲ ምኽንያት ግን ንሕማቐይ ኣይኮነን ክኣምን ኣለኒ። I have to see it in a positive way, right? ኦኬ፣ ስለዚ ገለ ተጋግየ ኣለኹ ኣብቲ ስእሊ ዘይተረድኣኒ ወይ ገለ ሕማቕ ተዛሪበ ኣለኹ ዘይጽብቐለይ፣ ብኸምኡ እዩ ደይሰርሓለይ ኢለ ወዲአዮ። ኣብቲ ካልኣይ ቴክ ምስ በጻሕና፣ we did it all again, and then I said, "I know why." Oh, sorry, ዓው ኢለ። I know why. If you saw፣ ትርኢኹማ እታ last week፣ ናይ last week backstage ኤፉ ኣይነበረን፣ ቀዳም ስለ ዝነበረ ኣብ ኦፊስ ኣይጸንሓንን። ሕጂ ብኸምኡ በይነይ ሰሪሐዮ። ሕጂ ግን ብዛዕባ ኤፉ ከይተዛረብኩ ትኽ ኢለ ኣብቲ ኣርእስቲ ኣትየ። ሕጂ ኣብቲ ካልኣይ ቴክ ምስ በጻሕኩ ከይተረድኣኒ ኤፉ ዘኪረ፣ ብዛዕባ ኤፉ ኣብቲ መጀመርያ ተዛሪበ፣ ከምቲ ልሙድ ማለት እዩ። ምሽ ኩሉ ግዜ ቅድሚ እታ ካሜራ ይጠወያ ሰላም ንኤፉ ይብለኩም። እሳ ረሲዐ ኣብታ ካልኣይቲ ምስ በጻሕኩዋ፣ ምስ ወዳእኩዋ ተረዲኡኒ። I said, "Okay, ብኸምኡ እዩ ዘይኮነለይ ኣብቲ መጀመርያ ዝፈተናዮ። እዚኣ ሕጂ ግን ጽብቕቲ ስለ ዘላ ከምዚኣ ክትወጽያ።" And it worked out. See፣ ኩሉ ግዜ ንጽቡቕካ እዩ፣ እንተ ኣሚንካ ንጽቡቕካ እዩ ድኸውን። እንተ if I was going crazy, I was like, "Ugh, why እዚኣ ዊክ እዚኣ ከም ገለ እያ" ገለ እንድሕር ማሪረ ነይረ፣ I am sure እታ ቪድዮ እታ ካልኣይቲ ዝፈተናያ እውን ሕማቕ ከም ድወጸት። I'm sure that wouldn't have worked either. You have to be positive. Exactly, ሚካኤል። Why ኣምደስ? Tell me ናትኩም ተመክሮ ገለ ጋጢሙኩም። ምናልባት ኣነ ሕጂ ናይ ፖዚቲቭ ተመክሮ እዩ ነጊረኩም። ሕማቕ ተመክሮ ወለን እንተሃሊኩም እስኪ ንገሩኒ። Thank you ኣስመሮም ኤርትራ። ይቕሬታ፣ እዚውን you can tell, I know it's, oh, English, English. ትግርኛ፣ ትግርኛ፣ ትግርኛ። First time፣ መጀመርያ ግዜ ላይፍ ንኸይድ ኣለና። ፈለማ ግዜ ብዙሕ ክጋገ ይኽእል እየ፣ but I am there and I'm trying. It's going to be good. ኣብርሃለት ወልደብርሃን እንታይ ይብለና ኣሎ? ዕድል ኣጋጣሚ እዩ። ሕማቕ ሓሲብካ ኣይመጽእ፣ ጽቡቕ እመጽእ። Yes, exactly. ተስፋልደት በረኸተኣብ፣ ኣይትረድኣንን ሕቶኻ፣ ሶሪ። Please be online every time and talk some ideas about Ethiopia and Eritrea. ስናን ገብረእግዚኣብሄር፣ ኣየናይ ሓሳባት? ብዛዕባ እንታይ ክዛረብ ደሊኽኒ ሓፍተይ? You are from Eritrea. Hey ሓፍተይ ናተይ። Have you ever seen Eritrea by any chance? Yes. ግን ነዊሕ እዩ ገይረ ካብ ድኸይድ። 2009 ምስ ከድኩ እየ። So 9 ዓመት። እዋይ። Thank you so much ደቂ ኤሬና for watching. ብጣዕሚ እየ ዘመስግነኩም ግዜኹም ፈሊኹም ንዓይ ክትርእዩኒ። I know ብጣዕሚ appreciate ዝገብረኩም። ዊንቱ መልስለይ እባ፣ what's happening with the singing competition? ባምቢ ሓትት ኣሎ። The singing competition is still going on. In fact, ትማሊ እታ Love and Music Show with ሊድያና ዝወፀት ሄለና፣ እሳ ተሳቲፋ እያ ኣብታ ሚውዚክ ሾው። ስለ ዝፈተናያ ከዓ ኣብቲ ሚውዚክ ቪድዮ ፕሮዲውስ ጌርናላ ኣለና and ኣብቲ ኢንተርቪው ከዓ ተሳቲፋ ኣላ with ሊድያና። After this live chat ኣብ ናህና ዩቲዩብ ሳይት ኣቲኹም ክትሪእዋ ትኽእሉ ኢኹም። She's a lovely girl. Abraham Tamru, thank you very much, my dear. You are welcome. I personally feel as though, oh, ትኸይድ ኣለኻ። Ew, these comments. Oh, okay. Personally feel as though we are being selfish in always thinking about positive thoughts. Call me stoic, but we also need to find solace in the hardest times as well. Okay, hold on. Solace Google ክገብር ኣለኒ። I don't know the word. Deutsch. Trost. Okay. ትረዲኒ ኣባህላኻ። ግን ኣነ ዝመስለኒ፣ I don't think that, እንታይ ይበሃል? Are we still online? Are we still online? Oh, okay. Because I can see myself. No. Sorry. I don't think, ከም ዝመስለን፣ ሓውና ዝብል ዘሎ እንታይ ይመስለኩም? ፖዚቲቭ ምሕሳብ ጥራይ፣ ፖዚቲቭ ምሕሳብ ጥራይ ኣይኮነን ኣድላይ። እወ ጽቡቕ እዩ፣ ግን ኸኣ ነቲ እንታይ ዝበሃል፣ ነቲ ሕማቕ ዘሎ ክንሓዝነሉ እውን ንኽእል ኣለና። Absolutely correct. ሕጂ ግን እንታይ መስለኒ? Okay, so ከም ዝመስለኒ ኣነ ጽልዋ ዘለኒ ገለ ንእሽተይ ከባብ ኣላትኒ ንብል። Okay, እቲ ውፅኡ ዘሎ ካብቲ እታ ከባብ እዚኣ ኣነ ወላ ሓደ ሓላፍነት ዘየለኒ ኣሎ ንበል። Okay, እቲ ዝከኣለኒ እንተገይረ ግን ኣብቲ ናተይ ከባቢ እንተጸኒዐ፣ I'm making a change, right? እቲ ዘይከኣለኒ እንተፈቲነ ግን ዘይከውን ኤነርጂ ይጠፍእ ኣለኹ። That's what I think. ሕጂ ሰልፊሽ ኮይነ ማለት ኣይኮነን። ከም ዝመስለኒ ንዓይ ኤፊሸንሲ እዩ። Okay, I know I have a lifespan. ተወሊደ ግን ክመውት እየ። እዛ ላይፍ ስፓን እዚኣ እንታይ ክገብረላ እኽእል እየ? ኣነ ዝወሰንኩ ማለት እዩ። I am going to focus ኣብቲ ዝኸኣለኒ። እቲ ዘይከኣለኒ ስቕ ኢለ ላዕሊ ላዕሊ ክጥምት ግን ብዙሕ ኣድላይ ኣይኮነን። የስ፣ ሕልሚ ክህልወካ ኣለዎ። ኣብቲ ሕልሚ ወጻኢ እቲ circle of influence ንበሎ፣ ካብቲ ወጻኢ ናይቲ circle of influence እንድሕር ሃልዩ ግን ኣብኡ ንኽበጽሕ እቲ ዝኸኣለኒ ሕጂ ክገብር ኣለኒ። እቲ ሕጂ ዝኸኣለኒ እንተገይረ እታ ከባብ እንዳገፈሐት እንዳገፈሐት ክኸይድ እያ። ስቕ ኢለ ግን ሓይለይ ኣብ ዘይከውን ኣብ ዘይከኣለኒ እንተ ኣጥፊኤዮ፣ I'm never going to get where I want to get one day. ተረዲኩኒ? ተረዲእኩምኒ? Thinking, ሊድያና ኮመንት ገይራትለይ። Thinking positively in hard times doesn't mean that you ignore hard times. It just means that you snap out of it quicker. To guy that just left the comment. Yes. Exactly. Positive thinking እንድሕር ኣጽኒዕካዮ፣ እንድሕር ክኢልካዮ፣ እቲ ምሕሳብ ካብቲ ሕማቕ ቀልጢፍካ ክትገላገል ትኽእል ኢኻ። It's ከም ምሽ ናይ ማስል ወርክ ኣሎ። እንድሕር ማስል ትሬን እንድሕር ወይ ጌርካ እንዳበርታዕካ ኢኻ ትኸይድ ምሾ። ሕጂ እንተ ገለ ወይ ንበል I'm weak, okay? 2 ኪሎግራም እንተ ክኢለዮ፣ ን2 ሰሙን 2 ኪሎግራም መዓልታዊ እንድሕር ወይ ገይረ፣ I'm going to get sore, but every time እቲ ዝሓመሉ ብድሕሪኡ ምሽ ኣሎ ከምዚ ሶር ትኸውን ይድንዝዝ። Every time እቲ ምድንዛዝ እንዳቀልጠፈ ናብ ኖርማል ትምለስ። That's the power of thinking too. እንድሕር ፕራክቲስ ጌርካዮ፣ እንድሕር ኣጽኒዕካዮ፣ እንድሕር ለሚድካዮ፣ you are going ቀልጢፍካ ካብቲ ዘለኻዮ ትገላገል ትኽእል ከም ዝመስለኒ። Can you get the copyright of Abraham Afwerki? Maybe one day. ተስፋለት በረኸታብ፣ ዕድል ኩሉ ግዜ ክብድሆ ክትብል ኣለዎ፣ ዋላ ጽቡቕ ዕድል እውን እንተዘይተጠቀምካሉ። እንተ ተረዲእኒ ተስፋለት በረኸታብ ሓወይ ዝብለና ዘሎ ይሓተኒ ኣሎ። ኩሉ ግዜ እቲ ዕድልካ ክትበኣሶ ኣለካ ወይስ Yeah, sometimes ከም ዝመስለኒ ብዙሕ እንታይ ይሓተና ኣሎ? Am I still? Yeah? Okay. But this is ሕጂ ካልእ ኣርእስቲ ንኣቱ ኣለና ማለት እዩ። ዕድል እውን ከም ኦፖርቹኒቲ ክትሓስቦ ትኽእል ኢኻ፣ ምሽ? ከም ፌት፣ ከም ፎርቹን፣ ከም ደስቲኒ and ከም ኦፖርቹኒቲ ክትሓስቦ ትኽእል ኢኻ ዕድል። ከም ኦፖርቹኒቲ እንድሕር ሓሲብካዮ፣ ከም ፖሲቢሊቲስ እንድሕር ሓሲብካዮ ዕድል፣ ክትመርጽ ኣለካ። ኣነ ሕጂ ብዙሓት ነጥፍታት ኣለኒ ኣብ ህይወተይ። ኣብ ኩለን ጠጠው ኢለ ኣይኮንኩን፣ ግን ኣብ ገለ ክበጽሕ ይፍትን ኣለኹ፣ ምሽ ዶ? ግን ሓቂ ዘረባ ከቢድ እዩ። ምኽንያቱ ኣብ ክንዲ እቲ ንዓኻ ዝኸውን ፈሊጥካ፣ ፎከስ ኮይንካ ናብ ሓደ ዳይሬክሽን ክትኸይድ፣ እቲ ፎከስ ናትካ ተማቕሎ ኣለኻ። እቲ 100 ፎከስ ሕጂ ኣብ ክልተ እንድሕር ተማቒልካዮ፣ ኣብ ክልተ ጨንፈራት፣ ኣብ ክልተ፣ you know፣ ሳይድ ፓዝ፣ ኣብ ፍርቂ ፍርቂ ይማቀል ኣሎ ናተይ ፎከስ፣ ራይት? ሕጂ ይሓስብ ኣነ፣ am I going to be ከምዚ ክበጽሖ ድየ እቲ ናተይ ፖሲቢሊቲስ ኣብዚኣ 100 ፐርሰንት ክበጽሓ ክእል ድየ? ኣይኽእልን እየ። ስለዚ ሓንሳብ ሓንሳብ እውን እቲ ዕድላት እንተመጺካ ክትመዝኖ ኣለካ። ኦኬ፣ እዚኣ ጥዕምቲ ትመስለኒ ኣላ፣ ግን ኣብታ ክበጽሓ ዝደለኒ ትሕግዝና ድያ ወይስ ዲስትራክት ትገብርኒ ኣላ? You have to think and decide. Decision is very, very important ኣብ ከምኡታት። ሳሚ ቦይ፣ የስ፣ ቁሩብ ይተባባዓኒ ኣሎ። You are the best for all of the born out of Eritrea. Okay, I didn't see the full thing. Thank you. Sami out of Frankfurt. Hi, Sami. Oh. Okay, I have some difficulties. Why do you think those, oh, okay. Why do you think those, okay, beep, diaspora born Eritreans pretend to love Eritrea than those who born and grew up in Eri and passing through hardest life the world have never seen it? Okay. Funny, ከቢድ ሕቶ ይሓተኒ ኣሎ፣ ክምልሳ ክፍትን እየ። ከቢድ እያ። የስ፣ ካበይ ቦታ ይመጽእ ኣሎ ይርድኣኒ እዩ። ሕጂ ንሱ እንታይ ይብል ኣሎ? ሓፈሻዊ እቶም ኣብ ወጻኢ ዝተወለድኩም ሲ ከመይ ጌርኩም ኢኹም ኤርትራ ኤርትራ ትብሉ ትኽእሉ፣ ናይ ኤርትራ ዘይትፈልጥዋ? ኣነ ከም ዝመስለኒ ሕጂ ኤርትራ ከምዚ ንስኻ ፋኒ ሓወይ ትፈልጣ ክፈልጣ ኣይኽእልን እየ፣ ምክንያቱ ኣብ ወጻኢ ተወሊደ ዓብየ። Period. Yes, you know ኤርትራ better than I know ኤርትራ። Okay. ኣነ ሕጂ ግን ነታ ሃገር ኤርትራ ኣይኮንኩን እየ፣ ነታ መሬት ኤርትራ ኣይኮንኩን እየ ዘፍቅራ። Of course, ያ፣ ጽብቕቲ ሃገር ኣላትና፣ ግን ኣነ ንህዝቢ ኤርትራ እየ ጥራይ ዝፈልጥ። ህዝቢ ኤርትራ ስለ ዝፈልጣ ኣፍቂረያ። በቃ። And actually, there was a comment. There was a comment ብዛዕባ እዚ ኣርእስቲ ተዛሪቡ። ሕጂ he said a point. He said ከምዚ ክውን ነገር ኢሉ ተዛሪቡ። ኣብ መንጎ ዲያስፖራ ኤርትራውያን፣ ማለት ኣብ ወጻኢ ዝተወለድና ኤርትራውያን፣ ኣብ ኤርትራ ዝተወለዱ ኤርትራውያን፣ ሕጂ ኣብ ደገ ዝወጹ፣ ናብ ደገ መጺኦም ዘለዉ፣ ጋፕ ኣለና። ከምዚ ርክብ የብልናን። In fact እንታይ ኢሉ፣ እቶም ኣብ ዲያስፖራ ዝተወለዱ ነቶም ካብ ኤርትራ ዝመጹ ንጸልኦም። ምክንያቱ ኣነ ካብዚ ስለ ዝኾንኩ ንነብሰይ እውን ክቆጸር ኣለኒ ምሽ ዶ? ግን ከም ክውን እዩ ተዛሪቡ ሓውና። ሶሪ፣ ስሙ ረሲዐዮ። ግን ኣነ ክሓተኩም ደልየ፣ እዚኣ ኢኻ እታ ሰርቬይ ክትኸውን ሎሚ። ከምኡ ድዩ? ጽልኢ ኣለና ድዩ ኣብ መንጎ ኤርትራውያን? ኣብ መንጎ ኤርትራውያን ክብል ከለኹ፣ ኣብ መንጎ ኣብ ደገ ዝተወለዱ፣ ኣብ ኤርትራ ዝተወለዱ። Yes or no? You know the drill፣ ደቂ ኤሪና። ኣብ ኮሚኒቲ ሳይት ናህና ኣቲኹም ተሳተፉ። This show is yours. I hope you enjoyed this confusing live show. I had fun. ጽቡቕ ተመክሮ፣ ካብዚ ተመክሮ ክመሃር እየ። ተጋግየ እንተ ነይረ፣ next time ንናተይ ጽቡቕ ኢለ ክወስዶ እየ። ተማሒሸ ክምልስ እየ። I hope you enjoy your Friday evening. Much love ደቂ ኤሬና። Mwah!